ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ዝሓለፈ ሓምለ ኣብ ጊሰን ጀርመን ኣብ መንጎ ኤርትራውያን ምስ ዘጋጠመ ባእሲ ብዝምልከት ኣኽባሪ ሕጊ ከተማ ጊሰን ኣውፂእዎ ዘሎ መግለጺ፣ ኣብ መቐለ ትግራይ ዝግበር ዘሎ ኣድማ፣ ኣብ ኢትዮጵያ ሓደ ላዕለዋይ በዓል ስልጣን ባንኪ ልምዓት ኣፍሪቃ ዘጋጠሞ ዕላዊ ኮይኑ ዘሎ በደልን፣ ላዕለዋይ ቤት ፍርዲ ብሪጣንያ ዘይሕጋውያን ስደተኛታት ናብ ሩዋንዳ ንምምላስ ዘኽእል ፖሊሲ ዘይሕጋዊ ኢሉ ድሕሪ ምውሳኑ፣ ቀዳማይ ሚኒስተር ብሪጣንያ ሓሲብዎ ዘሎ ሓድሽ መደብ ብዝምልከት ወፂኡ ዘሎ ዜናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ጀርመን ከተማ ጊሰን ብ8 ሓምለ 2023 ንዝተወደበ ፌስቲቫል ደው ንምባሉ ኣብ ዝተገብረ ምንቅስቓስ ኣብ መንጎ ኤርትራውያን ድሕሪ ዝተወልዐ ናዕብን ዕግርግርን ኣኽባሪ ሕጊ እታ ከተማ ኣብ ልዕሊ 181 ኤርትራውያን መርመራን ምጽራይን የካይድ ከም ዘሎ ሕጂ ኣፍሊጡ። ኣኽባሪ ሕጊ ጊሰን ኣውፂእዎ ኣብ ዘሎ መግለጺ፣ ጸጥታ እታ ከተማ ዘሪጎም ኣብ ልዕሊ ዝበሎም ኤርትራውያን ክሲ ከም ዝመስረተ ብምርግጋጽ፣ ኣብ ልዕሊ ፖሊስ ጎነጽ ተጠቂሙ ንዝበሎ ሓደ ኤርትራዊ ድማ ናይ ማእሰርቲ ትእዛዝ ኣሕሊፉ ከም ዘሎ ኣፍሊጡ። እቲ ወዲ 26 ዓመት ምዃኑ ዝተጠቕሰ ኤርትራዊ ሞሎቶቭ ኮክቴል ዝተባህለ ኣብ ጥርሙዝ ዝመልአ ከም ነዳዲ ዝኣመሰለ ተባራዒ ባእታ ናብ ፖሊስ ብምውርዋር እዩ ተኸሲሱ ዘሎ። እቲ ሕጂ ብኣኽባሪ ሕጊ ከተማ ጊሰን ናይ ማእሰርቲ ትእዛዝ ተመሓላሊፉሉ ዘሎ መንእሰይ ኣብ ከተማ ሽቱትጋርት ብኻልእ ጉዳይ ተኣሲሩ ከም ዘሎ እዩ ተመልኪቱ። ነቲ ኣብ ጊሰን ዝተኻየደ ናዕቢ ንምብታን ብሄሊኮፕተር ዝተሰነዩ ኣስታት 1000 ኣባላት ፖሊስ ጀርመን ከም ዝወፈሩ ኣይርስዕን። ኣብቲ እዋን እቲ ኣስታት 131 ኤርትራውያን ኣብ ትሕቲ ቀይዲ እኳ እንተኣተዉ፣ መብዛሕትኦም ንምሸቱን ንጽባሒትን እዮም ሽዑ ተፋንዮም ዝነበሩ። ሕጂ ድማ ኣኽባሪ ሕጊ ከተማ ጊሰን መርመራታት ይቕጽል ከም ዘሎን ኣብ ልዕሊ 181 ዝበጽሑ ኤርትራውያን ከኣ ፍሉይ መርመራን ምጽራይን የካይድ ከም ዘሎ እዩ ተገሊጹ። ከም ዝፍለጥ ብጀካ እዚ ኣብ ጊሰን ተጀሚሩ ዘሎ መርመራ ኣብ ከተማ ሽቱትጋርት እውን ምስ ኤርትራውያን ብዝተሓዝ ኣኽባሪ ሕጊ ናይታ ከተማ መርመራ የካይድ ከም ዘሎ ዝግለጽ ኮይኑ፣ ሓደ ካብቶም ኣብቲ ዕግርግር ዝተሳተፉ ኤርትራውያን ድማ ብተደጋጋሚ ምስ ፖሊስ ብዝነበሮ ርክባት ኣብ ትሕቲ ቀይዲ ኣትዩ ኣብዚ እዋን ኣብ ሽቱትጋርት ኣብ ቤት ማእሰርቲ ከም ዝርከብ እዩ ዝፍለጥ። ንሱ ጉዳዩ በታ ከተማ ኣብ ዝምርመረሉ ዘሎ እዋን እዩ ከኣ ብኣኽባሪ ሕጊ ጊሰን ናብ ፖሊስ ሞሎቶቭ ደርቢ ብምባል ኣብ ትሕቲ ቀይዲ ክኣቱ ካልኣይ ክሲ ቀሪቡሉ ትእዛዝ ተመሓላሊፉ ዝርከብ። ነዚ ፌስቲቫላት ከምኡ ድማ ነቲ ኣብ ኤርትራ ዘሎ መሪሕነት ዝቃወሙ ኤርትራውያን እቲ ኣብ ከተማታት ኤውሮጳን ኣሜሪካን ዝካየድ ፌስቲቫላት ንመንግስቲ ኤርትራ ንፖለቲካዊ ፕሮፓጋንዳ ከም ምንጪ ገንዘብ ኮይኑ የገልግል እዩ ብምባል ተሪር ተቃውሞ ዘስምዑ ኮይኖም፣ ሰብ መዚ ኤርትራን ኣዳለውቲ ናይቲ ፌስቲቫላት ዝኾኑ ኣብ ኤውሮጳን ኣሜሪካን ዝነብሩ ኤርትራውያን ድማ እቲ ፌስቲቫል ንባህላውን ማሕበራውን ውህደት ህዝቢ ኤርትራ ዘደንፍዕ ምዃኑ እዮም ዝማጎቱ። ካብ ዝሓለፈ ዓመት ጀሚሩ ድማ እዚ ፌስቲቫላት ዘበገሶ ዝተፈላለየ ግጭት ኣብ መንጎ ኤርትራውያን ኣጋጢሙ ይፈልጥ እዩ። ኣብ ርእሰ ከተማ ትግራይ መቐለ ዝርከቡ ወነንትን መራሕትን ታክሲ ካብ ሶኒ ኣትሒዞም ንራብዓይ መዓልቶም ኣድማ የካይዱ ምህላው ተገሊጹ። መንቀሊ ናይቲ ኣድማ መንግስቲ ዘውፅኦ ትመና ዋጋ ርትዓዊ ኣይኮነን ካብ ዝብል ከም ዝብገስ ድማ ቃሎም ዝሃቡ መራሕቲ ታክሲ ገሊጾም። ሓደ ካብቶም ታክሲ ብምዝዋር ዝናበር ከላለ ሓዳሽ ዝበሃል ነባሪ ንማዕከን ዜና ቢቢሲ ኣብ ዝሃቦ ሓበሬታ ፍትሓዊ ኣይኮነን ንዝበሎ መንግስታዊ ኣሰራርሓ ክነቅፍ እዩ ተሰሚዑ። ንሱ ኣብ ዘረብኡ ሕቶና ነዊሕ ዝገበረ ናይ ታሪፍ ወይ ትመና ዋጋ እዩ። ብድሕሪኡ ባዕሎም ዘውፅእዎ ታሪፍ ሂቦምና፣ ኣየዋፃናን ኢልናዮም። ዝኾነ ክኸውን ቅዳሕ ሓዙ ኢሎምና ሒዝናዮ። ብድሕሪኡ ኣብ መንገዲ ጸኒሖም ንገሌና 500 ብር፣ ንገሊኡ ድማ 1000 ብር ይቐጽዕዎ ኣለዉ። ቅድሚ ሎሚ ናብ ዝበዝሕ ከባቢ ብ10 ብር ኢና ነሳፍር ነይርና። ኣብታ ታሪፍ 9 ጌርናያ ኢሎም ሓንቲ ቅርሺ ዘይመለስካ ኢሎም እዮም ዝቐጽዑ። ንሕና ድማ በዚ ኣምሪርና ካብ ሶኒ ስራሕ ጠጠው ኣቢልና ኣለና ኢሉ። ካልእ ሓደ ካብቶም ቅሬታ ሓዲርዎም ኣብቲ ኣድማ ተሳቲፎም ዘለዉ መራሕቲ ታክሲ ድማ እቲ ጌርናዮ ዘለና ኣድማ ዘይኮነ ሕቶና ይመለሰልና ኢና ኢና ዝበልና። ምስቲ ሕጂ ዘሎ ምኽባር ናብራ ኣብ ታክሲ ጥራሕ እምበር ኣብ ካልኦት ነገራት ዕዳጋ ይፍታሕ ኣሎ። ቅድሚ ወርሒ ጠጠው ክነብል ተሓሲቡ ዝነበረ ኮይኑ ግና ማሕበረሰብ ታክሲ ሕቶና ሒዙ ክሳብ ክልል ክንከይድ ኢና ብምባል እናሰራሕና እምበር ጠጠው ኢልካ ሕቶ ኣይቀርብን ኢሎምና። ንሕና እውን ተሰማሚዕና። ቅድሚ ሎሚ ዝመጸ ታሪፍ ግን ድማ ተግባራዊ ንኸይግበር ዝተታሕዘ ኣሎ። እቲ ሕጂ ኣውፂኦሞ ዘለዉ ግን ንዋጋ መለዋወጢ ኣቑሑት መኪናን ነዳድን ኣብ ግምት ዘእተወ ኣይኮነን ክብል እዩ ሕቶኦም ክምለሰሎም እምበር ስራሕ ደው ናይ ምባል ወልፊ ከም ዘይብሎም እዩ እዚ ካልእ መራሒ ታክሲ ዝተዛረበ። ኣብ ከተማ መቐለ ሰለስተ ማሕበራት ታክሲ እየን ዘለዋ። ለምለም ኩሓ፣ ህዳሰን ሓወልትን ይበሃላ። ኣገልግሎት ታክሲ ደው ምስ በለ ሰለስቲኦም ማሕበራት ኣብ ሓደ ደብዳበ ንመንግስቲ ጽሒፎም እዮም። እቲ ንቤት ጽሕፈት ምምሕዳር መጓዓዝያ ከተማ መቐለ ዝጸሓፍዎ ደብዳበ እቲ ደው ኢሉ ዘሎ ኣገልግሎት ታክሲ ኣብ ኣፍልጦ ማሕበርን ኣመራርሓ ቦርድን ወጻኢ ከም ዝኾነ እዩ ኣፍሊጡ። ብምኽንያት እቲ ራብዓይ መዓልቲ ደው ኢሉ ዘሎ ኣገልግሎት መጓዓዝያ ታክሲ መቐለ ተጠቀምቲ ከቢድ ምግልታዕ ጥራሕ ዘይኮነ ኣደዳ ክባር ዋጋ ኮንትራት ባጃጅ ክኾኑ እውን ከም ዝተገደዱ ይገልጹ። ሎም መዓልቲ ሓሙስ ከኣ እዚ ጸብጻብ ክሳብ ዝዳሎ ኣገልግሎት ታክሲ መቐለ ኣይጀመረን ጸኒሑ። ሓሓሊፉ ግን ዝንቀሳቐሳ ታክሲታት ከም ዘለዋ እዛ ማዕከን ጸብጺባ ኣላ። ዝሓለፈ መዓልታት ኣብ ውሽጢ ኢትዮጵያ ብናይ ውሽጢ ሃገር ናይ ግሊ ማዕከናትን ብገለ እሙናት ምንጭታትን ክደጋገም ተሰሚዑ ዝነበረ ሓደ ላዕለዋይ በዓል ስልጣን ባንኪ ልምዓት ኣፍሪቃ ኣብ ኢትዮጵያ ማህረምትን ማእሰርትን ገጢምዎ ዝብል ዜና ሕጂ ንመጀመርታ ግዜ ብባንኪ ልምዓት ኣፍሪቃ ዕላዊ ኣብ ዝኾነ መግለጺ እቲ ፍጻመ ከም ዘጋጠመ ተገሊጹ። ባንኪ ልምዓት ኣፍሪቃ ኣውጺዎ ኣብ ዘሎ መግለጺ ብዕለት 31 ጥቅምቲ ናይ ዝሓለፈ ወርሒ ማለት እዩ፣ ክልተ ኣብ ኣዲስ ኣበባ ኣብ ዝርከብ ቤት ጽሕፈቱ ዝሰርሑ ኣባላቱ ብዘይ ሕጋዊ መንገዲ ኣብ ትሕቲ ቀይዲ ከም ዝኣተውን ኣካላዊ ጎነጽ ከም ዝወረዶምን ብኣባላት ጸጥታ ኢትዮጵያ ዝኾነ መግለጺ ከይተዋህቦም ንገለ ሰዓታት ኣብ ትሕቲ ቀይዲ ከም ዝጸንሑን ተገሊጹ። ኣብ ዝሓለፈ ቀረባ መዓልታት ካብ ኢትዮጵያ እሙናት ምንጭታትን ናይ ውሽጢ ዓዲ ናይ ግሊ ማዕከናትን ኣቃሊሐንኦ ኣብ ዝነበራ ዜናታት ምክትል ዳይሬክተር ባንኪ ልምዓት ኣፍሪቃ ኣብ ምብራቕ ኣፍሪቃን ማናጀር ናይቲ ኣብ ኢትዮጵያ ዝርከብ ቤት ጽሕፈት ናይቲ ባንክን ዝኾነ ዶክተር ዓብዱል ካማራ ሓደ ካብቶም ተበደልቲ ከም ዝነበረን ኣደንጻዊ ብዝነበረ መልክዕ ድማ ክሳብ ኣካላዊ መጥቃዕቲ ወሪድዎ ምንባሩ እዩ ተገሊጹ ነይሩ። ብዛዕባ እዚ ዜና ከኣ መንግስቲ ኢትዮጵያ ይኹን ባንኪ ልምዓት ኣፍሪቃ ዝኾነ ሓበሬታ ከይሃበ ድሕሪ ምጽናሕ ሎሚ ባንኪ ልምዓት ኣፍሪቃ ኣውጺዎ ዘሎ ሓበሬታ ኣሽማት ከይጠቐሰ ገለ ካብ ላዕለዎት ኣባላቱ ኣብ ኢትዮጵያ ክሳብ ኣካላዊ ጎነጽ ዝበጽሕ በደላት ከም ዝወረዶም እዩ ገሊጹ። ኣብቲ መግለጺኡ እቲ ባንኪ ብዛዕባ እቲ ጉዳይ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብቐጥታ ሓበሬታ ከም ዝበጽሖን ብዛዕባ እቲ ኣብ ልዕሊ ኣባላት ባንኪ ልምዓት ኣፍሪቃ ዘጋጠመ ምስ ሰምዐ ከኣ ብቐጥታ ክፍትሑ ትእዛዝ ከም ዘመሓላለፈን ኣብቲ ጉዳይ ከኣ ተወሳኺ መርመራ ክግበር መብጽዓ ከም ዝኣተወን እዩ እቲ ባንኪ ገሊጹ ዘሎ። ይኹን እምበር እቲ ባንኪ ወላ እውን ክሳብ ቀዳማይ ሚኒስትር ኢትዮጵያ ነቲ ፍጻመ ስጉምቲ እንተወሰደሉ እቲ ዘጋጠመ ግና ብዕቱብ ክረአ ዘለዎ ዲፕሎማስያዊ ፍጻመ ከም ዝኾነን ባንኪ ልምዓት ኣፍሪቃ ከኣ ናብ መንግስቲ ኢትዮጵያ ዕላዊ ጥርዓን ኣቕሪቡ ምህላው እዩ ገሊጹ። ብተወሳኺ ባንኪ ልምዓት ኣፍሪቃ ብዛዕባ እቲ ዘጋጠመ ፍጻመ ኣብዚ እዋን ምስ ሰበ ስልጣን ኢትዮጵያ ብዲፕሎማስያዊ መርበባት ገይሮም ይዛተዩ ከም ዘለውን ኢትዮጵያ ከኣ ብዛዕባ ውሕስነት ሰራሕተኛታት ናይቲ ባንኪ ኣብ ኢትዮጵያ ንምርግጋጹ ዘለዋ ተወፋይነት ከም ዘረጋገጸትን እዩ ገሊጹ ዘሎ። ኣብዚ ዓመት ባንኪ ልምዓት ኣፍሪቃ ንኢትዮጵያ 84.3 ሚልዮን ዝበጽሕ ኣብ ፍርያት ስርናይ ዝሕግዛ ሓገዝ ሂብዋ ምንባሩ ይዝከር። ኣብቲ እዋን ከኣ እዚ ሕጂ ሓደ ካብቶም እቲ በደል ኣጋጢሞም ኣሎ ዝበሃል ዘሎ ወኪል ባንኪ ልምዓት ኣፍሪቃ ኣብ ኢትዮጵያ ዝኾነ ዶክተር ካማራ ምስ ሚኒስተር ፋይናንስ ኢትዮጵያ ኣሕመድ ሽደ ብምዃኑ ነቲ ውዕል ፈሪምዎ ነይሩ። ላዕለዋይ ቤት ፍርዲ ብሪጣንያ ዘይሕጋውያን ስደተኛታት ናብ ሩዋንዳ ንምምላስ ዘኽእል ፖሊሲ ዘይሕጋዊ ኢሉ ድሕሪ ምውሳኑ መንግስቲ ብሪጣንያ ሩዋንዳ ውሕስቲ ሃገር ምዃና ዝገልጽ ህጹጽ ሕጊ የተኣታቱ ከም ዘሎ ቀዳማይ ሚኒስተር እቲ ሃገር ገሊጹ። ሪሺ ሱናክ ውሳነ እቲ ቤት ፍርዲ ስዒቡ ምስ ሩዋንዳ ሓድሽ ውዕል ንምፍርራም ይሰርሑ ከም ዘለዉ እዩ ኣፍሊጡ። እቲ ዝሰርሕሉ ዘለዉ ሓድሽ ውዕል ሓተቲ ዕቑባ ካብ ሩዋንዳ ናብ ትውልዲ ሃገሮም ከይባረሩ ዝከላኸል ከም ዝኾነ እዩ እቲ ቀዳማይ ሚኒስተር ዝገልጽ። ኣብ ክትዕ ሕጊ ዘሎ ሸንኮለል ከብቅዕ ንደሊ ክብል እውን ወሲኹ። ሓድሽ ላዕለዋይ ሚኒስተር ውሽጣዊ ጉዳያት ብሪጣንያ ኮይኑ ዝተመዘዘ ጄምስ ክሌቨርሊ እውን ንእማመ እቲ ቀዳማይ ሚኒስተር ከም ዝድግፎ ኣፍሊጡ ኣሎ። እቲ ጸሓፊ ጉዳያት ወጻኢ ዝነበረ ክሌቨርሊ እቲ ሕግታት ህጹጽ እዋናት ምርኩስ ብምግባር ክሰርሕ ዝበሃል ዘሎ ውጥን ኣብዚ ቀረባ እዋን ክትግበር ከም ዝኽእል እዩ ኣተንቢሁ። ሰብ ሞያ ግና እቲ ህጹጽ ሕጊ ብኸመይ ከም ዝሕግዝ ርግጸኛታት ኣይኮኑን። ሓንቲ ሃገር ውሕስቲ እያ ኢልካ ምእዋጅ ከምቲ ላዕለዋይ ቤት ፍርዲ ዘቕረቦ መረጋገጺ ዘእምን ኣይኮነን እዮም ዝብሉ። እቲ ዛጊት 140 ሚልዮን ዶላር ወጻኢ ዝተገብረሉ ሓተቲ ዕቑባ ናብ ሩዋንዳ ክውሰዱን ናብ ብሪጣንያ ከይምለሱን ዝገብር ኣካታዒ ፖሊሲ ንፈለማ እዋን ኣብ ወርሒ ሚያዝያ 2022 ብቀዳማይ ሚኒስተር ነበር ቦሪስ ጆንሰን ዝተኣታተወ ኮይኑ ኣብ ቤት ፍርዲ ክትዕ ክግበረሉ ድሕሪ ምጽናሕ እዩ ትማሊ ላዕለዋይ ቤት ፍርዲ ብሪጣንያ ሕጋዊ ፖሊሲ ኣይኮነን ብምባል ኣንጻሩ ውሳነ ዘሕለፈ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።